كنتي حواي مرحبا حتى علتني اوكي سكسي مالت انتايو سكسي مالت مجمرة لعلي نسخت فلت يوم مغنياتو ቋንቋ ሃብታም ስለ ዝኾንኪ ወይ ኣብ ደገ ስለ ተወሊድክ ዝዓበኺ ማለት ኣብ ሕብረተሰብና ታቃል ከምዚ ሓንፈጽ ያታቃል ትግርኛ ቃል ኣይኮነትን ብትግርኛ ክትርጎም ከላ ልዕሊ 4-5 ያትርጎም እጂ ብሓፈሻዊ ኣብ ቋንቋና ከም ዝበልኩ ክልምት ይኮነትን ግን ኣሎ ምስ ኣብዚ ኮተት የንባል ኣብዚ ናይ ሕጂ ወለዶ ከምዚ ከማይ ማለት እዩ አለ ብዙ ዝመጽ ቃላት አለው ንጥቆምሉ ማለት እዩ ገለ ዓረብ ገለ እንግሊሽ ገለ ጣሊያን ገለ መለ እጃ ሓፈሻው ቋንቋ አዝማሪኖ ይባል አነ ካዚያ ሴክሲ ለክለለሁ ብኸሙ ዝውቱር ኣብዝ ክለ ዕድመ ኣብዞምና እሹ ንባል ኮሚታ ንጥቀመላ መስማዓኩ ኦኬ ዛቃልሲ ገለ ኢለ ሃሪፈያ ከምዚ ጥዕምቲያ ኢንሻአሎ ዝያዳ ዛሃርፍ ኩላኻ በትግርኛ ስለዕል 4-5 ክትርጎም ስለ ዝኻለት ማለት እዩ ሓቲተ ገለ መለ መብዛሕቱ ሰብ ግን ባሉታ ተረዲኡሎ በዝጋጣም ዝኻ ኣብ ጉግል ከይድኩም ወላ ከተረጋግጹ ትኽእሉ ወይ ዲክሽነሪ ክብል ወሐቀሃ ማለት ትግርኛ ካ ንጓል ክትብላ ድሕር ደሊኻ ሴክስ ጌር ክትብል ድሕር ደሊኻ ወይ ሴክስ ቆልዓ ክትብል ድሕር ደሊኻ ምጭውቲ ጽቡቅ ቅርጻ ሸገ ሸጥማ ዓንጻ ገለ ዓይነት ምህነኒት ሆን ወላ ንውድ ማለት እዩ ጾታ አይፈልን ንነገራት ከማን ትብሎም ይኻ ሴክሲ ከምዚ ድምጺ ከም በዓል መኪና ገለ መለኩም ኣብ ከም ዝብለክ ዘለኹ ሓቲተ ትሚለ ረኺበ ኢለ ኣይኮን ኩንተ ተጠቂመላ ሓቲተ ካባይ ዝዓበዩ ከም ኣብ ጥበብ ነውሒ ዝገበሩ ገጠምቲ ከለማ ሓቲተ ዝያዳ ካሽዖም ዝብለክ ዘለኹ ሃብታም ኮይና ጽኒሕ ብትግርኛ ተጠቂመላ ማለት እዩ Okay, wow, thank you. See, niti they trodom سمعكم عنهم مالت sexy انتي مالت إيه. تي از صحافكما after video نساء أخونتن. Thank you.